ኣቶ ኪዳነ ሓጎስ ከመይ ኣለኻ? ደሓን ኣለኹ ወይዘሮ ሓረጉ። ክቡራት ሰማዕቲ ሬድዮ ኤረና፣ ሎሚ ምሳይ ካብ ኦቶዋ ካናዳ ኣብ መስመር ቴሌፎን ዘሎ ኣቶ ኪዳነ ሓጎስ እዩ። ኣቶ ኪዳነ ሓጎስ የቐንየለይ። ሎሚ ኸኣ ብፍልይ ዝበለ ኣርእስቲ ብሓድሽ ሳልሳይ ማዕበል ዝብል ምንቅስቓስ ጀሚርና ኢልኩም ኣናውንስ ትገብሩ ኣለኹም እሞ እንታይ ማለትኩም እዩ? እስከ ብኡ ክንጅምር፣ ካልእ ዝበሃል ተዘይብልካ ቅድሚኡ። እወ እሞ በታ ሕቶ ክቕጽል ብዝበልክኒ ኣነ ክኸይድ። ሕጂ ንስኺ እንዲኺ ትመርሕዮ ዘለኺ ነቲ መደብ። እሞ ሳልሳይ ማዕበልሲ እንታይ ማለትኩም እዩ እንድዩ? ዋእ። ማለትሲ ንጋባእ፣ ንጋባእ፣ ንጋባእ ዝብል ተበግሶ ነይሩኩም። እወ። መደበር ረድዮ እውን ነይሩኩም። ብዙሕ ዕሙቕ ዝበለ ትንተናታት፣ ክልሰ ሓሳባዊ ኣስተምህሮታት ትህቡ ነይርኩም። ሕጂ እዚ ሳልሳይ ማዕበል ዝብል ምስቲ ንጋባእ መተካእትኡ ድዩ? መቐጸልትኡ ድዩ? መራጉድቱ ድዩ? እስከ ብኡ ንጀምር። መቐጸልቱ እዩ እቲ ንጋባእሲ። እሞ እኹል ንጋባእ ኣለና እንዶ፣ ዋላ ኣብ ደረጃ ሃገር ኣይንጋባእሲ። ሕጂ ነቲ ኣብ ንጋባእ እትልእክዎ፣ ትሰድዎ፣ ትፍንውዎ መልእኽትታትሲ ንዕኡ ነገራዊ ሓይሊ ደይትፈጥሩሉ፣ ሃገራዊ ሓይሊ፣ ሃገራዊ ሓይሊ ክትብሉ ኣጽሚምኩምና፣ ኣብ ባይታ ወሪድኩም ደይትሰርሕዎ ኢሎምና። ካብኡ ልዕላውነት ህዝቢ ኤርትራ ዝብል ውድብ ሃኒጽና፣ ነገራዊ ሓይሊ ናይቲ ብንጋባእ ንፍንዎ ሓሳባት። እሞ እቲ ልዕላውነት ህዝቢ ኤርትራ ከኣኒ ከም ውድብ ምስ ካልኦት ተመሳሰልቲ ውድባት ሓሲቡ፣ መርሚሩ፣ ኣጽኒዑ፣ ገለ 6 7 ወርሒ ዝኾኑ እንታይ እዮም ንኤርትራ ክጥርንፍዋ ዝኽእሉ? እንታዎት ሓሳባት እዮም እቶም ዓቀብቲ ሃገር? ኣየኖት ሓሳባት እዮም ኣሕበርቲ ህዝቢ? ኣየኖት ሓሳባት እዮም ኣዘምነውቲ ሃገር? ብጽሞና ንሕሰብ ኢልና ኣብዚ ሳልሳይ ማዕበል ዝብል መደምደምታ በጺሕና። ቅድሚኡ ግን እቲ ንጋባእ ኢልኩም ተቕርብዎ ነበርኩም ፕሮግራማት ከ ዝኣክል ሰማዒ ረኺቡ ኣፍርዩ ኣብ ነገራዊ ሓይሊ ተቐይሩ ድዩ? ከምኡ በሃልቲ ኢና። እታ ንጋባእሲ ሰሚዕናኩም፣ ሓሳባትኩም፣ ሃገራዊ ኣጀንዳታት ሒዝኩም ብዙሕ ተዋሲኹም፣ ግን ኣብ ባይታ ባዕልኹም እቲ ሃገራዊ ሓይሊ ተደይጠርኒፍኩሞ፣ ነገራዊ ሓይሊ ተደይ ጌርኩምሲ መን ክገብረልኩም እዩ ብማዕዶ ኢሎምና። ስለዚ መቐጸልታ ነቲ ንጋባእ ልዑላውነት ህዝቢ ኤርትራ ዝብል ውድብ መስሪትና። ፖለቲካዊ ውድብ እዩ እዚ። እወ፣ ፖለቲካዊ ውድብ እዩ። እዚ ልዑላውነት ህዝቢ ኤርትራ ሓደ ካብቲ መበገሲ እዩ። ብልፍንቲ ጌርካ ዝመሳሰሉኻ ሃገራዊ ሓይልታት እንዳጠርነፍካ፣ ባእታታት እንዳጠርነፍካ ምዕባይ ንሃገራዊ ውደባ። ሕጂ ሓደ ካብቲ ፍረና ሳልሳይ ማዕበል ብማኒፌስቶ ገሊጽናዮ ኣለና ማለት። ሕጂ እታ ልዑላውነት ህዝቢ ኤርትራ ትብል ፖለቲካዊ ውድብ ምስ ካልኦት ፖለቲካዊ ውድባትን ሲቪካዊ ማሕበራትን ነጻ ነጠፍትን ኮይና ድሕሪ 6 7 ወርሒ ምርምር ነዛ ማኒፌስቶ ኣውጺእና። እዚኣ ሳልሳይ ማዕበል፣ ሳልሳይ ማዕበል እኮ ብማኒፌስቶ እዩ ዝብገስ ዘሎ። ኣየነይቲ ማኒፌስቶ ማለትካ እዩ? ሕጂ ኣብቲ መጽናዕትና ስኒ እቲ ቀዳማይ ማዕበል ካብ ኣርባዓታት ካብ ሓምሳታት ጀሚሩ ድሓር ናብ ብረታዊ ቃልሲ ዝተሰጋገረ ቀዳማይ ማዕበል ኢልናዮ። ብናጽነት ሃገር ወዲ። ዳሕራይ ዝሓለፈ 30 ዓመት ከኣኒ ንፍትሒ ኣብ ዝተገብረ ፈተነ ኣብ ዕግሽግሽ ኣትዩ እቲ ቃልስና። እሞ ሕጂ ብሓድሽ ኣገባብ፣ ብሓድሽ ንቕሎ ሳልሳይ ማዕበል ኢልና ነበግ። ሕጂ ሳልሳይ ማዕበል እዚ እቲ ኩሉ ዝተገብረ ፈተነታት ኣብ ዝሓለፈ 30 ዓመት ሲ ከፍሪ ከኣለን። እታ ናይ ሓባር መኣዲ ዘኽቲማ እታ ኤርትራ። እቲ ጉጅላዊ ምትእኽኻባት በዚሑ፣ ጨቂ እዩ ፖለቲካና። ካብ ህግደፍ ጀሚርካ ሲ፣ ሕጂ ህግደፍ እቲ ቀንዲ ሽግሩ እንታይ ኮይኑ? ጸቢቡ። ልክዕ ከምዚ ንፊስቶ ማይ ኣብ ሓደ ርብዒት ምግምጣል ኮይኑ። ህግደፍ ዶ ንመላእ ሃገር ሲ ነታ ህዝባዊ ግንባር ነጻነት ዘዕወተት ውድብ ከማን ከሳሲ ኣይከኣል። ብምእሳርን ብምድስካልን ብምንጻልን ኣልባባ ኣጥፊእላ። ሕጂ ጸቢቡ። እቲ ናይ ደገ ፖለቲካ ኸኣ ልክዕ ከምኡ ኮይኑ፣ ዳርጋ ከምቲ ናይ ህግደፍ ዓይነት ዝምድናታት። ሕጂ እንታይ ንግበር ተባሂሉ፣ ዋእ፣ ከም ብሓድሽ ሃላ። እቶም ሕጂ ነዚ ሳልሳይ ማዕበል ትሓቱ ዘለኹም፣ እታ ልኡላውነት ህዝቢ ኤርትራ ትብል ፖለቲካዊ ውድብ ድያ ሳልሳይ ማዕበል ኢላ ካልእ ማኒፌስቶ ተዳሉ ዘላ? እወ፣ ሓንቲ ካብተን ኣባላት፣ ካልእ ውድባት ከ ኣለዋ። በዓል መን ማለት እየን? እስከ ክትጠቕሰን ትኽእል ዲኻ? እወ፣ ናይ ኤርትራ ፈደራላዊ ምንቅስቓስ ኣሎ፣ ሲቪካዊ ማሕበራት በዓል ሶሊዳሪቲ ዝብል ኣብ ኣውስትራልያ ኣሎ፣ ካልእ ኢንደፐንደንት ውልቀ ሰባት ኣለዉ። እዚኦም ተሓባቢርና ብሓንሳእ ኮይንና ነዚ ሳልሳይ ማዕበል ዝብል ኣዋጅ ብመልክዕ ማኒፌስቶ ኣውጺእናዮ። ብደረጃ ውድባት እዩ ዝርዝር ኣስማት ዝብል ሪአ ነይረ ኣብቲ ማኒፌስቶኹም እሞ ኣይተጠቓለለን ኣለዉ ኣቶ ኪዳነ። ኣብቲ ዝርዝር ኣስማት ኢሉስ የለን ኣሽማት ኣብኡ። እወ፣ እሞ ሕጂ ልዑላውነት ህዝቢ ኤርትራ፣ ፈደራላዊ ምንቅስቃስ ህዝቢ ኤርትራ፣ እዚአን ክልተ ፖለቲካዊ ውድባት እየን። ሶሊዳሪቲ ዝብል ናይ ሲቪካዊ ማሕበር ኣብ ኣውስትራልያ ዝርከብ ካብተን ሲቪካዊ ማሕበራት እየን። ነፃ ውልቀ ሰባት ከዓ ኢንደፐንደንትስ ዝበሃሉ ነፃ ነጠፍቲ ኣባላት ናይዚ ማኒፌስቶ እዮም። ፍሉጣት ሰባት ኣለውኹም ዶ ክትጠቕሶም ትኽእል? ዋል እገለን እገለን ክብል ካብቶም ነፃ ምንቅስቃሳት ሲ ምናልባት ነቲ ናቶም ውደባ ተኣሽሙ ከብል ስለ ዝኽእል ሲ ከም ኢንደፐንደንትስ ኢልና ኢና ጠቐሽናዮም። እንታይ ሓድሽ ነገር እዩ ኣብዚ ሳልሳይ ማዕበል ተልዕልዎ ዘለኹም ሕቶስ? ከቅድሚ ሕጂ ደይተሰምዐ ኣብቲ ንጋባእ ዘይበልኩሞ ኣብቲ ልዕላውነት ህዝቢ ኤርትራ ዝብል ፖለቲካዊ ሰልፊ ዘይጎስጎስኩምሉ እንታይ ሓድሽ ነገር ኣሎ እዩ? ናይ ስራሕ ትግባረ እቲ ሓሳብ ዳርጋ ተመሳሳሊ እቲ ዝረኣኽዎ፣ እቲ ናይ ትግባረ ውጥን ግን እንታይ እዩ? እቲ ናይ ትግባረ ውጥን ስኒ እዚ ክንገብር ኢና፣ እዚ ክንገብር ኢና፣ እዚ መደብ ዘለና፣ እዚ ውጥን ዘለና ክብል ኣይ ቲንክ ስትራቴጂያዊ ጌጋ እዩ። መደባትና ክዝርዝር ግን ንሕና መርፍእን ፈትልን ኮይንና ደገን ውሽጥን ንሃገረ ኤርትራ ተኣሳሲርና ኣብ ባይታ ዝረአ ዝዕቀን ሃሰስ ኢሉ ኩሉ ሰብ ዝሪኦ መደባት ኣውፂና ኣለና። ነዚ መደባት እዚ ክንትርጉሞ ከለና ብደረጃ ሓሳብ ምስጋሩ ነቲ ዝሓለፈ ካልኣይ ማዕበል ናይ ዕግሽግሽ ማዕበል ዘይኮነሲ ብደረጃ ግብሪ ምርኣይ ህዝቢ ንክስዕበና ከዓ ህዝብና ውፅኢታዊ ስለ ዝኾነ ብውፅኢትና ክመዝነና ስለ ዝኾነ ንዕኡ ዝመጣጠን መደብ ኣውፂና ኣለና። ብኡ መሰረት ከዓ ኣብ ተግባር እንዳውዓልናዮ ክንከይድ። እቲ ዝረኣኽዎ ሸሞንተ ገጽ ኣቢሉ ዝኸውን ዘሎ መደባት ዕላማታት ዋላ እቲ ዘለኩም ገምጋም ኣብ ጉዳይ ፖለቲካ ኤርትራ ንህዝቢ ተዘርጊሑ ድዩ ፓብሊክ? እወ፣ ህዝባዊ እታ ማኒፌስቶ ሲ ንብረት ናይ ህዝቢ እያ ካብ ብሕጂ እንዳሓር። ኣብኡ ሕጂ ብንጹር ጠቒስኩሞ ከም ዘለኹም ደንበ ተቃውሞ ብፍላይ እዚ ኣብ ወፃኢ ዘሎ ደንበታት እዚ ኣጸቢቑ ተነጺሩ እዩ ዘሎ። ከም ሎሚ ተነጸረን። እቲ ገለ ሓይሊ መንግስቲ ኤርትራ ምስ ዝኾነ ይኹን ዋላ ምስ ወያነ ተላፊንካ ምዕላው ወይ ምውዳኡ ዝብል ኣሎ። ካልእ ፖለቲካዊ ሓይሊ ከዓ ንስኹም ብጭቡጥ ኣቕሪብኩሞ ከም ዘለኹም ኣብቲ ሰነዳትኩም ንከላኸለሉ ሃገርን ንቃወም መንግስትን ፈላሊኻ ምርኣይ ድብል ነጥቢ ኣለዎ። እስከ እዛ ነጥቢ እዚኣ ስለ ዝኾነት እዋናዊት ንኩሉ ኤርትራዊ ተካትዕን ተቋይቁን ደላ ትፈላልን ደላ እሞ እስከ ብኣ እስከ ቅድም መጀመርያ እቲ ንከላኸለሉ ሃገርን ንቃወሞ መንግስትን ፈላሊኻ ምርኣይ ትብል እንታይ ማለትኩም እዩ? ተንኪዩ፣ የቐኒየልና ወይዘሮ ሓረጉ። ጽቡቕ ኣለኻ። ሓደ ካብተን ነጥብታት እንታይ እያ? ምሕደራ ናይ ኤርትራ፣ ምሕደራ ኣስመራ ወይ ከዓ እቲ ሬጂም ምሕደራ ኢና ንብሎ። ብዘየገድስ ንሕና ብዘይ ቅድመ ኩነት ሃገራውያን ኢና። ሃገርና ንፈቱ ኢና። ሃገርና ክንከላኸል ኢና። እንድሕር ርኢኽዮ እንታይ ይብል ኣሎ? ሃገርና ከም ብሌን ዓይንና እንጥምታ መሬት ዓደቦና እያ። ሕጂ እዚ ፖለቲካዊ መንነት እዚ ስኒ ዝለዓለ ፖለቲካዊ መንነት ናይ ህዝቢ ኤርትራ እዩ። ምሕደራኡ ብዘየገድስ፣ ባህርያት ምሕደራ ንሃንጾ ብዘየገድስ ንሕና ሃገራውያን ኢና፣ ሃገርና ንፈቱ ኢና። እቲ ምሕደራ እንድሕር ተበላሽዩ ብኡ መሰረት ኤርትራውነትካ እንደገና ክትሰርዖ ወይ ክትኣብዮ ደይኮነስኒ እቲ ሃገራውነት ናህና ቅድመ ኩነት ኣየድልዮን። ሃገራውያንና፣ ሰራዊት ሰራዊትና፣ ትካላት ኤርትራ ትካላትና፣ ሕጂ ኪኖ ህግደፍ፣ ኪኖ ተቃውሞ ውድብ ሃገራውያን ኢና ኢልና ንእውጅ ኣለና። ገለገለ ግን እቲ ምሕደራን እቲ ሃገርነትን ብሓደ ሓዊሶም ስለ ዝርእይዎ ዋላ ብናይ ግዳም ሓይልታት ጸዊዖም ነቲ ምሕደራ ንኽሃርሙሲ ነቲ ሃገርና ከንህልዋ ክእሉ እዮም። ኣብዚ ክንጥንቀቕ ኣለና። ንሕና ኤርትራውያን ዝኾነ ይኹን ናይ ግዳም ሓገዝ ኣየድልየናን እዩ። ብምዕራብ ይምጻእ፣ ብሰሜን ይምጻእ፣ ብደቡብ ይምጻእ፣ ዝኾነ ይኹን ኢድ ምእታው ናይ ወጻኢ ተልዩ ንሃገራዊ ልዕላውነትናን ንሃገራዊ ሓድነትናን ዝበትዕ እዩ። ኣትሪርና ኸዓ ንጻረሮ። ስለዚ ህዝቢ ኤርትራ ሲ እኹል ዓቕሚ ኣለዎ፣ እኹል ተመክሮ ኣለዎ። ባዕሉ እዩ ምሕደርኡ ቅይር ዘለዎ እምበሪ ናይ ግዳም ደገፍ ኣየድልዮን። ሕጂ ምውዳቡ ነቲ ሃገራዊ ሓይሊ ምውዳቡ እዩ ኣሸጊርና ዘሎ እሞ ከመይ ጌርና ነቲ ሃገራዊ ሓይሊ ንውድቦ? ከመይ ጌርና ነቲ ግዙፍ ቀጸላ ኣብ ቀጽሪ ተዓዛብነት ዘሎስ ከም ዝቃለስ ንገብሮ? ከመይ ጌርና ናይ ሳልሳይ ናይ ሃገራዊ ሓይሊ መቃለሲ መካኒዝም ንገብረሉ? ከመይ ገይሩ እቲ ኩሉ ኤርትራዊ ሲ ደስ ኢልዎ ከም ዝቃለስ ንገብሮ? ከመይ ጌርና ነቲ ሃገራዊ ሓይልስ ንጠራንፎ? ኣብዚ እዩ ዘሎ እቲ ሽግር። ኣቶ ኪዳነ፣ ምስ መኖም ኢኹም? እቲ ሓደ ጎኒ ምስ ህወሓት ኮንካ ዝኾነ ይኹን ለውጢ ከተምጽእ ኣለካ ዝብል ኣሎ። ሓደ ካልእ ሓይሊ ከዓ ሰራዊት ሰራዊትና እዩ፣ እቲ ሃገር ሃገርና እዩ፣ ምስቲ ዘሎ ምሕደራ ተባኢስና ኢልና ንሰራዊትናን ንሃገርናን ኣሕሊፍና ኣይንህብን ኢና፣ ክሳብ ኣብ ጎኒ ኮይንና ክንከትት ኢና ዝብል ሓይሊ ኣሎ። እስኹም ሕጂ ካብዚ ክልቲኡ ወጻኢ ሳልሳይ ኣማራጺ ዲኹም ዋላ ምስዚ ሃገርናን ህዝብናን ከነድሕን ኢና ዝብል ዘሎ ሓይሊ ኣብ ጎኒ መንግስቲ ኮይንና ከነድሕን ኢና ዝብል ዘሎ ሓይሊ ትሰማምዑ ኢኹም? ዋል ከመይ መስለኪ እዚኣ ቁሩብ ምስቲ መንግስቲ ኮይንና ገለ ደይኮነስኒ ንሕና ህዝብና ሒዝና ኤርትራ ብዝኾነ ይኹን ግዳማዊ ሓይሊ እንድሕር ተወሪራ ብዘይ ቅድመ ኩነት ምስቲ ዘሎ ስርዓት ኮይንና ክንቃለስ ኢና። ንናጽነትና ክንዕቅብ ኢና። መን እዩ መራሒና፣ መን እዩ በስመራ ዘሎ ብዘየገድስ እዚኣ ዋጋ ዕዳጋ ኣይንኣትወላን። እዚ በስመራ ዘሎ ምሕደራ ስለ ንጻረሮ ዘቤታዊ ጉዳይ እዚ ንዓና እዩ ዝምልከት፣ ንኣሜሪካ ይምልከት፣ ንወያነ ይምልከት፣ ጉዳይ ኤርትራ እዩ። ሚንዋይል ግን ዝኾነ ወራሪ ሓይሊ ዝኾነ ወስታታት ናይ ፈተነ ናይ ምውራር ሓይሊ ናይ ምግባት ንኤርትራ እንድሕር መፂኡ ግን ንሕና ምስቲ ዘሎ ስርዓት ምስቲ ዘሎ ህዝቢ ኮይንና ኢና ንቃለሶ በሃልቲ እየ። ከምዚ ንሕናስ ንፅጋዕ ኣብ ትሕቲ ህግደፍ ንዕቑባ ገለመለ ደይኮነስ ምስ ህዝብና ኢና ዘለና፣ ምስ ሰራዊትና ምስ ህዝብና ኢና ዘለና። እዚ ሓይሊ እዚ፣ እዚ ኣብ ኤርትራ ዘሎ ህግደፍ ጸረ ኤርትራ ንኤርትራ ንምጥፋእ እዩ ዝሰርሕ ዘሎ። ንዕኡ ምክልኻል ማለት ነቲ ናቱ ዓመፅን ነቲ ናቱ ንኤርትራ ናብ ኢትዮጵያ ንምሕላቕ ዝገብሮ ዘሎ ውዲት ምዕዋት እዩ ዝብሉ ኣለዉ። እንታይ መልስኻ? ዋል ዘቤታዊ ክድዓት ኮነ ኩሎ እቶም ምስ ወያነ ክንሰርሕ ድብሉን ምስ ኣቢ ክንሰርሕ ዝብሉ ምስ ኣህዳውያንን ንዓና ኩሎም ሓደ እዮም። እቲ ኮይኑ እቲ ግን እንታይ እዩ ምሕደራ ኣስመራ መደቡብ ኤርትራ ብዘየገድስ ንዘቤታዊ ሽግርና ንቃለሶ፣ ንግዳማዊ ሽግርና ከዓ ብሓባር ንቃለሶ። ዘቤታዊ ክድዓትን ግዳማዊ ወረራን ብሓደ ኢድ ኢና ንቃለሶም ንሕና ምስ ህዝብና። ድንጉርጉር ምትሕዋስ ሃገርን ግዝያዊ ምሕደራን ኢልካ ኣለኻ እሞ ኣብኡ ተወሳኺ መብርሂ ኣለካ ድዩ? እወ እቲ ድንጉር ርእይቶ ምሕደራ ኣስመራ ስለ ተበላሸወ ስኒ ናይ ግዳም ሓይልታት ዓዲምካ ንዘቤታዊ ሽግርካ ምፍታሕ እዚ ንዓና ድንጉርን ሓደገኛን እዩ በሃሊ። ምስ ህዝብኻ ኮይንካ ህዝብኻ ሰሪዕካ ብውሽጣዊ ዓቕምኻ ብዘቤታዊ ዓቕምኻ ንዘቤታዊ ክድዓት ምቅላስ፣ ንዘቤታዊ ዘንባዕነት፣ ንዘቤታዊ ጉጉይነት ምቅላስ ግን ቅዱስን ንሕና ንስለፈሉን መስመር ቃልሲ እዩ። እዚ ግን ብዙሕ ግዜ ተፈቲኑ ተሓሲቡ ኣይተዓወተን ድብሉኻ ኣለዉ። ዘይተዓወተ እኮ እቲ ገባብ ኣወዳድባ እዩ፣ እቲ ገባብ ኣቀራርባ እዩ። ልክዕ ከም ህግደፍ እንድሕር ብጉጅለ ተወዲብካ ከመይ ገይሩ ህዝቢ ይስዕበካ? ሕጂ ናብ ዚሮ ሳም ስትራግል እዩ ዝኸይድ። ህግደፍ ጸቢብ፣ ናይ ደገ ፖለቲካዊ ውድባት ወይ ፖለቲካዊ ምትእኻባት ጸቢብ፣ ጸቢብ ንጸቢብ ተቓሊሱ ዚሮ ሳም ስትራግል። ስለዚ ኢኻ ህዝብና ደይስዕቦ ዘሎ። ንሕና ግን ሃገራዊ ኣተሓሕዛ ንምንታይ ድዩ እቲ ማኒፌስቶ? እተን ዓበይቲ ሕቶ ሓድነት፣ ሕቶ ዝምድና ነንሕድሕድና፣ ሕቶ ፖለቲካዊ ስልጣን መሊስናዮ። ብኡ መሰረት እንድሕር ተወዲብካ ግን ኣፍራይ ቃልሲ ክካየድ። ክሳብ ሕጂ ንህግደፍ ብግብሪ ብሃገራዊ መንገዲ ተወዲቡ ክቃለሳ ዝኸኣለ ሓይሊ የለን እሞኒ እቲ ሳልሳይ ማዕበል ነዚ ንምፍጣር እዩ። እስኪ ካብተን ቀንዲ ቀንዲ ንኽጥርንፍኦ የንኽእላ ነዚ ሳልሳይ ማዕበል ክዐውቶ ይኽእላ እየን ትብለን ሓሳባት ሃይላይት ግብርን ኣድምቀን እስከ። ሓደ ሕቶ ሓድነት፣ ሕቶ ምትእምማን ብልፍንቲ ጌርካ ትሰርሖ። ሕጂ ንሕናን ፌደራላዊ ምንቅስቃስ ኤርትራን ሓደ ውድብ ኣይኮናን፣ ግን ዘራኽበና ነጥብታት ብሃገራዊ መንገዲ ብሃገራዊ ኣገባብ ንጹር መደባት ኣውፂና ኣንጻር ህግደፍ እንድሕር ተቓሊስና እዚኣ ሓንቲ ካብቲ ጭብጥቲ ዓወታት ክሳብ ሕጂ ዘካየድና ኢና። ሕጂ ዝምድና ፖለቲካዊ ውድባትን ዝምድና ሲቪካዊ ማሕበራትን ይንጸር። ነተን ሃገራውያን ናይ ሜድያ ፈነዋታት ከዓ ብሓንሳእ ከመይ ጌርካ ኮኦርዲኔትድ ዝኾነ ኣካይዳ ይኸዳ። ቀንዲ ቀንዲ ከዓ ኣብ ባይታ ንእትብሎ ኣብ ባይታ ከመይ ጌርካ ትሰርሖ፣ ኣብ ደገን ኣብ ውሽጥን ከመይ ጌርካ ንህግደፍ ትቃለሶ፣ ነቲ ሃገራዊ ሓይሊ ከመይ ጌርካ ከም ዝዛመድ ከም ዝጠራነፍ ትገብሮ፣ ነቲ ኣማዕድዩ ዝርኢ ዘሎ ፈሊጥ ኣማዕድዩ ዝርኢ ዘሎ ኤርትራዊ ዜጋ ንዑ ከመይ ጌርካ መቃለሲ ባይታ፣ መቃለሲ እኮ እዩ ስኢኑ እምበር ክቃለስ ዝደሊ ግዙፍ ሓይሊ ኣሎ፣ እኹል ዓቕሚ ኣሎ። እቲ ክሳብ ሕጂ ዝፀንሐ ግን ከምዚ ነናብ ዝመስሎ እዩ ዝኸይድ ዘሎ ህዝቢ ኤርትራ፣ ንጠቕሙ ደይኮነስ ነናብ ዝመስሎ። ልክዕ ከምዚ ካትል ሲንድሮም ድብሎ ሓንቲ ላም ወይ ሓንቲ በጊዕ ቃጭል ተኣሲርካላ ብድድ ተኢላ ኩለን ይስዕባ። ናብ ኣንበሳ ድያ ከተእትወን ናብ ዝብኢ ድያ ከተእትወን ኣይሓታኣን እየ። ሕጂ ናይ ጽሞና ኣተሓሳስባ ንግበር ማለት ሲ እንታይ እዩ እቲ ሽግር ናይ ዘይምትእምማን? እንታይ እዩ እቲ ሽግር እቲ ሃገራዊ ሓይሊ ዘይተጠራነፈ? ነዚ ሕቶታት እዚ ኢና ብጽሞና መርሚርና በዚ ገባብ እዚ እንድሕር ኣቲናዮ ነቲ ሃገራውነት ናህና ነቲ ዝምድና ናይ ነንሕድሕድና ህዝብና ክተኣማመን እዩ። እኹል ናይ ቃልሲ ዓቕሚ ኣሎ። ነቲ ዘሎ ዓቕሚ ከዓ ብሓባር ክንጥርንፎ ንኽእል ኢና። በዚ ገጽና ኢና ሒዝናዮ። እቲ ተኣታትዋሲ ሃገራዊ ተኣታትዋ፣ ዘመናዊ እንታይ ማለት ከ እዩ ዘመናዊ ተኣታትዋ? ዋ፣ እቲ ሃገርነት እኮ ሕብሪ ኣልቦ እዩ። ገሊኡ ሃይማኖታዊ ሃገርነት፣ ገሊኡ ኤትኒካዊ ሃገርነት፣ ገሊኡ ባህላዊ ሃገርነት። ንሕና ግን ዘመናዊ ሃገርነት፣ ሲቪካዊ ሃገርነት እዩ ደዋፅኣና። ውዳብ መትከልና ሲቪካዊ ሃገርነት እዩ ኢልና። መሰል ናይ ውልቀ ሰብ እዩ። ጉጅለ ኸ ፖሊሲ ይሳሰየልና። ነዚ ንምልሶ ኣለና። ዘይተኣማመነ እኮ ፍርሒ ናይ መጻኢ እዩ ዘየተኣማምኖ ዘሎ እቲ ህዝቢ ኤርትራ። ሕጂ እተን ጉጅለታት ገዳይም እየን። እታ ዞባ፣ እታ ባህሊ፣ እታ ቀቢላ ኣሽሓት ዓመታት ዝገበራ ገዳይም እየን። ኣብአን ክትዕቆብ ቀሊል እዩ። እታ ሃገር ግን ሓዳሽ 30 ዓመት እያ ገይራ ነጻ ካብ ትወጽእ። ሕጂ ነታ ናይ ሓባር መኣዲ ይፈርሓ ኣሎ። ነቲ ናይ ሓባር መኣዲ ኣሚኑ ኣብኡ ክዕቆብ ከኣ ንጽውዖ ኣለና። እዚ እዩ እቲ ቁም ነገር ናይ ሳልሳይ ማዕበል። እዚ ድምፂ ራድዮ ኤረና እዩ። ንኤርትራዊ ሃገራውነት ከም ክቡር ናይ ሓባር መርሖን ጠርናፊ መትከልን ምሕብሓቡን ምኽስኳሱን ዝብል ኣሎ እሞ፣ ምስዚ ሕጂ ንኤርትራ ክወርር ይኽእል እዩ ዝበሃል ዘሎ ናይ ህወሓት ሓይሊ ወይ ንኤርትራ ኣፍሪስካ ዓባይ ትግራይ ናይ ምምስራት ሕልሚ ኣሎ ተባሂሉ ብተደጋጋሚ ንሰምዖ ዘለና ንኤርትራ ዓቢ ሓደጋ ክኸውን ዝኽእል ስለ ዝፈራሕኩም ዲኹም? ወይ ናይ ብሓቂ እቲ ኤርትራዊ ኣብ ናይ ምትእምማን ደረጃ ወይ ኣብቲ ናይ ብሓቂ ንሃገራዊ ረብሓ ንኹሉ ዝጠምሮ ናይ ሓባር ኣረኣእያን ድልየትን በጺሑ እዩ? ፍርሒ ዝፈጠሮ ምትእኽኻብ ድዩ ወይ ናይ ብሓቂ ኣብ ንቕሓት ዝተመርኮሰ ምትእኽኻብ ኢኹም ትደልዩ ዘለኹም ወይ ትጽበዩ ዘለኹም ወይ ፈቲንኩም ዘለኹም? ኣቶ ኪዳነ። Thank you። እዚ ናይ ወያነ ወስታታት፣ ናይ ገለ ወስታታት ግዝያዊ እዩ። ንሕና ብፖለቲክስ ኦፍ ዘ ደይ ኣይኮናን ተወዲብና፣ ንሓዋሩ። ልዕላውነት ህዝቢ ኤርትራ ማለት እኮ እዚ ህዝቢ እዚ ላዕለዋይ ናቱ ጥቕምታት ላዕለዋይ ኢድ ክሕዝ ኣብ ኤርትራ ማለት እዩ። ካልእ ከዓ ብመሰረቱ ወይዘሮ ሓረጉ ንስኽን ኣነን ተጋደልቲ እንዲና ነርና። ንምንታይ ተጋዲልና? ሃገርና ብሓባር ክነልምዕ፣ ብሓባር ሰላም ክንረክብ፣ ብሓባር ክንዝምኑ። እንድሕር ብሓባር ተደይ ሰሪሕና ከመይ ገይሩ ናይ ሓባር ሃገር ይህልወና? ስለዚ እዚ ቀዋሚ መትከላዊ ስትራቴጂያዊ ሕቶ እዩ። ብሓባር ከመይ ጌርካ ትሰርሕ? ምክንያቱ ነፃ ደውፃናያ እታ ሃገር እኮ ብሓባር ክንነብረላ፣ ብሰላም ክንተኣማመን፣ እቲ ኤርትራውነት ከሳቀየና ደይኮነስ ጸጋ እንድዩ። ንሕና ከም ህዝቢ ኣብዛ ፕላኔት እዚኣ ካብቶም ዝለዓሉ ሪል ስቴት፣ ዝኸበረ ሪል ስቴት ንውንን። ኣብ ቀርኒ ኣፍሪቃ፣ ኣብ ቀይሕ ባሕሪ ልዕሊ 1000 ኪሎ ሜተር ንውንን። 30 ካብ ሚእቲ ንግድ ናይ ዓለም ድሓልፈሉ። እቲ ዓሳ ኣብ ክንዲ ንበልዖ ይበልዓና ኣሎ። ንሕና ንኣክል ምተሰደድና፣ እዚ ህዝቢ እዚ ከዓ ቅድሚ 70,000 ዓመት መነባብሮ ዝደኮነ ኣብዚ ዞና እዩ። ሕጂ ንሕና ንህዝብና ብዕቤቱ ኢና ንጽውዖ፣ ብድኽመቱ ይኮነን። እሞ እቲ ካልኣይ ማዕበል፣ እቲ ቀዳማይ ማዕበል በቲ ናይ ቀደም ኤርትራ ክጽውዖ ዝጸንሐ፣ በቲ ናይ ሓዳስ ኤርትራ እንታይ ክንገብር ኢና መጽና ኣነ ንስኽና ኣብዛ ዓዲ? ንዓና ዶ ትመስል እያ ካናዳ? ንዓና ዶ ትመስል እያ ኣሜሪካ? ኣብኡ ስለ ድሓሰመናሲ ጸጋታት ናይዛ ሃገር እዚ ክንረክብን መሰረታዊ መሰላት ከዓ ክንረክብ፣ ክብሪ ክንረክብ እምበር እዚ ንዓና ዶ መስል እዚ ሕብረተሰብ እዚ? ስለዚ ሕጂ ኣብ ዓድና መንእሰያትና ሒዝና ንዓድና እዚ ኩሉ ማዕድናዊ ሃብትታት፣ እዚ ኩሉ ስትራቴጂያዊ ሃብትታት ነዚ ሲ ከመይ ጌርና ነሽርፎ? ሕጂ እቲ ናጽነት ኢልና ዝተቃለስናዮ ሲ ክንለምዕ፣ ክንጎይ፣ ክንቅድም፣ ክንዝምኑ፣ ሰላም ከነረጋግጽ እዩ። ዛጊት ከዓ ክሳብ ሕጂ እታ ዝኸበረት መንነቱ ልዕላውነት ሃገር እያ። ነዛ ዝኸበረት መንነት ናይ ህዝቢ ኤርትራ ዝትንክፍ ከዓ ወይልኡ ንብል ኣለና። ባክቲ ኤርትራውነት፣ ሃገራውነትና ንኽብር ማለትና ከዓ እሱ እዩ። ክብርታትና፣ ባህልታትና፣ እቲ ነጻነት ከነምጽእ ዘብቅዓና ናይ ህዝብና ሕልና። ተጋደልቲ እኮ ኣይኮኑን ንህዝቢ ኤርትራ ፈጢሮሞ። ህዝቢ ኤርትራ እዩ ንተጋደልቲ ፈጢርዎም። ንዓይ ንዓኽን ክንጋደል ከለና ህዝቢ ኤርትራ እዩ ፈጢርና። ሕጂ እዚ ህዝቢ እዚ ንሕና እዚ ወለዶ እዚ ነጻነታዊ ወለዶ ንበሎ፣ እቲ ናተይ ናህክን ወለዶ ሕድሪ እዩ ተረኪብዋ እምበር ናይ ኣቦሓጎታትና ናይ መጻኢ ወለዶታት እያ። ሕጂ ነዛ ሕድሪ እዚኣ ዓቂብና ከነጽንሓሉ ኢና። ናብ ምዝምናው ገጻ ከዓኒ ከነቕንዓ ኢና። ሕጂ ብጽሬት፣ ብሓርበኛዊ ሕልና፣ ብጽሞናዊ ኣተሓሳስባ እዩ እቲ ሳልሳይ ማዕበል ንእውጆ ዘለና። እቲ ዘሎ ቃላት ከዓ ንስለ ምቁንጃው ኣይኮነን፣ ናይ ብሓቅና እዩ። ሕጂ ፓራዳይም ሽፍት ነርኢ ክንብል ከለና ኣረኣእያና ኣብ ነንሕድሕድና ዘሎ ዝምድና ተደይቀይርናዮ ሃገር ዝበሃል ከነስርር ኣይንኽእልን ኢና ኢና ንብል ዘለና። ኣቶ ኪዳነ፣ ሓደ እዋን ተራኺብና ነርና። ንመጀመርያ እዋን ዝተራኸብናሉ ብዛዕባ ይኣክል ዝነበረካ ተቃውሞን ዕቀበን ኢና ተራኺብና ነርና። ብዙሕ ርእይቶታት ዝለዓዓለ ርእይቶ ኣቕሪብካ ነርካ ኣብቲ ግዜ እቲ። ሕጂ እዚ ሳልሳይ ማዕበል ከኣ ልክዕ ከምዚ ናይ ይኣክል ዝመስል ህዝባዊ ተሳትፎ ኢኹም ትጠልቡ ዘለኹም። እቲ ይኣክል ዝነበረካ ዕቀበታት ብኡ ድዩ ቀጺሉ? ዝመጸ ምዕባለታት ኣሎ ድዩ? ካብኡ እንታይ ክትወስዱ ትኽእሉ? ካብኡ እንታይ ክትገድፉ ትኽእሉ? እስከ ምስኡ እናወዳደርካ ነዚ ሳልሳይ ማዕበል ግለጾ። ግርም። ሳልሳይ ማዕበል ፖለቲካዊ ውድባት እየን ዘበግስኦ ዘለዋ። ይኣክል ግን ናይ ህዝባዊ ናዕቢ እዩ። ነንበይኑ እዩ ባህርያቱ። ይኣክል ግዙፍ ስትራቴጂያዊ ጌጋታት ገይሩ። እንታይ ማለትካ እዩ? ከምቲ ሽዑ ኣነ ንስኽን ዝበልናዮ ከም ፖለቲካዊ ውድብ ተሰሪዑ፣ ባይቶ፣ ፈጻሚት፣ ገለመለ እዩ። ህዝባዊ ናዕቢ ከም ፖለቲካዊ ውድብ ኣይትሰርዖን ኢኻ። ምኽንያቱ እቲ ዝንዕብ ዘሎ ህዝቢ፣ እቲ ዝንዕብ ዘሎ ዜጋ ዋንነትን ሓላፍነትን ክስምዖ እንድሕር ኮይኑ ጋድማዊ እዩ እቲ ስርርዕ። ንይኣክል ግን ተቓላጢፎም ብመልክዕ ውድብ ሃኒጾም ጸቢብ ጉጅላዊ ዋንነትን መንነትን ኣትሒዞሞ። ብኡን ብኡን ነቲ ናህሪ ናይቲ ህዝባዊ ናዕቢ ማይ ዝሑል ክዒምሉ። ነብሱ ክእርም ኣይበቕዐን። ኣነ ሕጂ ብሓላፍነት ብዓውታ ኣብ ሬድዮ ኤረና ከይደ ኖ ኖ ኖ ኖ፣ ጉጉይ ስርርዕ እዩ። ካብ ብሕጂ ተበቲኑ ነቲ ናይ ህዝባውነት ናቱ ከብል ኣለዎ። ምኽንያቱ ህዝባውነቱ የጥፍእ ኣሎ ኢልና ከም ወኪል ኩላትና ከዓ ተንቀሳቒሱ። ኣብታ ከተማ ዘለኽያ ሕጂ ሲ ክንደይ እዮም ይኣክል? ኣብታ ከተማ ዘለኽዋ ኣነ ይኣክል ዝበሃል ስኒ 5 ይኮኑ 6% ይኮኑ ናይቲ ዘለኽዎ ከተማ። ሕጂ ዓብዪ ሸፈጥ ኣርእዩ ኢለ። ሸፈጥ ከዓ እንታይ? ዘይ ናይ ኩላህና ክነሱሲ ከም ናይ ኩላህና ገይሩ ይዋሳእ። ዘይ ፖለቲካዊ ውድብ ክነሱሲ ከም ፖለቲካዊ ውድብ ይዋሳእ። ስለዚ እቲ ሰዓብነት ናቱ እንታይ ኮይኑ ከይዱ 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 እንታይ ኣፍርዮም እንድዩ? ከይዱ ከይዱ እኮ እንታይ ኣፍርዮም? እቲ ሰዓብነት ናቱ ስኒ ጉጅላዊ እስስርን ምድንጋፅን። ከምቲ ዓንተብ ዝበልኩ ንዓና መስል ኢሎም ብየዋህነት ዝስዕብዎ ኣለዉ። ብግብሪ ተተመርሚሩ ግን ህዝባዊ ናዕቢ ናቱ ኣወዳድባ፣ ናቱ ናይ ኣወዳድባ ሳይንስ ኮምፕሊትሊ ፍሉይ እዩ። ጋድማዊ ምስ ኮነ ነፍሲ ወከፍ ዜጋ ሓላፍነት ይስምዖ፣ ናቱ ኮይኑ ይስምዖ። እዚ ግን ተኹላዊ ገይሮም ጠዋሊ ከዓ ዋን ጨውዮሞ ነቲ ህዝባዊ ናዕቢ። ተዘራቋ እዩ ኢለ ሽዑ ትዝክሪ ተኾንኪ። ኣብ ረከርድ ኣሎ። እነሀልክኻ ከምታ ዝበልኩኺ ንወያነ፣ ብወያነ ጌርካ ምእታው። ብስመይን ብስምክን ስኒ ናይ ህዝቢ ናይ ሰሜን ኣሜሪካ እንዳበሉ ሲ ግሎባል ይኣክል እንዳበሉ ስኒ ምስ ወያነ ኮይኖም ሃገርና ከንህሉ ከዓ እነውልኪ። ኣብ ኩሉ ፈቐዶ ሜድያታት ከዓ እገለ ከምዚ ኢሉ፣ እገለ ከምዚ ኢሉ ኣየድልየኒ እዩ። ሳልሳይ ማዕበል ግን ንጹር እዩ። ፖለቲካዊ ውድባት ሓሲበን ሓደ ካብቲ ሽግር ናይ ይኣክል እንታይ እዩ? ብስም ይኣክል ዝተወደበ ሓይሊ እንታይ እዩ? ብመጽናዕቲ ይተበገሰን። እንታይ እዩ ህዝባዊ ናዕቢ? ብኣፍልጦ ይተበገሰን። ተልመደናዊ እዩ። ሳልሳይ ማዕበል ግን ብመጽናዕቲ፣ ብኣፍልጦ፣ ድሓር ዋናታቱ ኸ ፖለቲካዊ ውድባትን ሲቪካዊ ማሕበራት ናይ ህዝቢ ይበልና። ንህዝቢ ኢና ነቕርቦ ዘለና። ሰዓቡና፣ ብሓድሽ መንገዲ ክንቃለስ ደሊና እሞ ሰዓቡና ኢና ንብሎ። ስለዚ ኮምፕሊትሊ ዝተፈላለየ ይኣክልን ሳልሳይ ማዕበል። ግን ሳልሳይ ማዕበል መተካእታ ነቲ ማይ ዝሑል ዝኸዓውሉ ዘበላሸውዎ ይኣክል ድብል እዩ። ሕጂ ኣብ ክሊ ሳልሳይ ማዕበል ውልቀ ዜጋ ዕድል ኣለዎ ክቃለስ፣ ሲቪካዊ ማሕበር ዕድል ኣለዎ ክቃለስ፣ ናይ ፈነወ ማዕከን ዕድል ኣለዎ ክቃለስ ኣብ ክልቲ መትከላት። ሕጂ እዚ ዝጠራንፍ ሓደ መልክዕ ናይ ውደባ፣ ሓደ ኣጀማምራ ናይ ምጥርናፍ ሃገራዊ ሓይሊ። ንመጀመርያ ግዜ ዲኹም ብወግዒ ኣናውንስ ትገብርዎ ዘለኹም እዚ ሳልሳይ ማዕበል? ክሳብ ሕጂ ካብ ህዝቢ እንታይ ግብረ መልሲ ረኺብኩም? ብኸመይ መገዲ ኢኹም ምስ ህዝቢ ትራኸቡ ዘለኹም? ዋል ብቓልዕ እንዲና ኣዊጅናዮ። ሕጂ እቲ ህዝቢ ሲ ፖለቲካዊ ውድባት ኣወንታዊ ርእይቶታት ኣለወን። እቲ ተራ ኤርትራዊ ዜጋ ከዓ ዋ ጽቡቕ፣ መዋጅኩም ጽቡቕ እዩ፣ ሓድሽ ኣጀማምራ የድልየና ኣሎ፣ ዝኾነ ይኹን ነቐፌታ ተልይና ክንውስኸልኩም ኢና። ኣብ ባይታ ኸ ብግብሪ ኣብ ባይታ ርእዩና፣ ብጽሑፍ ደረጃ ዝኾነ ይኹን ተኣሽሙ የብልናን ዝብል ኣወንታዊ መልስታት እዩ። ሕጂ እዚ ሳልሳይ ማዕበል ኢልናዮ ዘለና ኣብ ባይታ ክንፍትኖ ኢና። ካብቲ ቅድሚ ሕጂ ዘን ውድባት ንህዝቢ ዘቕረብኦ እዚኣ ዝተፈለየት ኣላ ትብላ እስከ ንዓዓ ኸኣ እስከ ቁሩብ መብርሂ ሃበላ። ኣቶ ኪዳነ፣ ቅድሚ ሕጂ እውን ካልኦት ውድባት ብሓባር ሰሚርና ኢለን ሓሙሽተ ሽዱሽተ ውድባት ጻውዒት ዘቕረባ ነይረን፣ ግን ድሕሪኡ ብዙሕ ማዕለ ሓንቲ ምዕባለ ኣይሰማዕናን። ዝገደደ ፋሕፋሕ ኢሉ እቲ ህዝቢ ወይ ኣብ ገገዝኡ ኣስቂጡ። ክልተ እየን እተን ፍልልያት። ሓደ ጉዳይ ኤርትራ፣ ጉዳይ ሕቶ ሓድነት፣ ሕቶ ዝምድና ነንሕድሕድና መሊሱ ዝያዳ ካልእ ውድብ፣ ዝያዳ ካልእ ንቕሎ። ሓደ በልለይ። ክልተ፣ ብንጹር መደብ ኣብ ባይታ ክቃለስ ቃል ንቓል ተኣታትዩ። እቲ ነውጽኦ መደብ ስኒ ማዕረ ዓቕምና ክትርጎም ከኣ ዝኽእል ኣክሽነብል ዝኾነ ንገብር ኣለና። ሕጂ ቅድሚ ሕጂ ሰሚዕኪ ሓሙሽተ ውድባት ሰሚረን፣ ሰለስተ ውድባት ሰሚረን፣ ስምረት ንምንታይ መሊስና? ንሕና ብሓደ ንጠራነፍ ዘለና ናይ ሓባር ዓቕሚ ጌርና ንህግደፍ ንክንቃለስ ኢና። ስምረት ንስለ ስምረት እንድሕር ኮይኑ ተወዳዲበን ጠጠው ተኢለን እንታይ እዩ ትርጉሙ? ምሕዝነት ዝበሃል ኣሎ እንዶ? ባይቶ ዝበሃል ኣሎ እንዶ? ኣብ ልዕሊ ህግደፍ ግን ቅንጣብ ትኣክል ከፍሪ ይከኣለን። ሕጂ ንሕና ከምዚ ጌርኩም፣ ከምዚ ጌርኩም ንዖም ክንራገም፣ ምስኦም ክንወዳደር ኣይኮነን። እንታይ ደኣ ናይ ብሓቂ ሃገራዊ ንቕሎ ኢና ንገብር ዘለና። ኣቶ ኪዳነ፣ እታ ሕማም ኣበይ ምዃና ረኺብኩማ? ፈውሲ ሒዝኩም ኣለኹም ዲኹም? እቲ ሕማም ብንጹር ኣለሊኹሞ ኣለኹም ዲኹም? እቲ ትፍውስዎስ እንታይ እዩ እስከ? ንብዙሕ ሰብ ጨኒቕዎ ዘሎ እሱ እዩ። እወ፣ እታ ሕማም ሓደ ጉጅላዊ ውደባ ኣብ ዘብጽሓካ የለን። ጉጅላዊ ውደባ ደኣ ብህግደፍ ተፈቲኑ እንድዩ። ስለዚ ሃገራዊ ውደባ፣ ሃገራዊ ምጥርናፍ ንብል ኣለና። ካልኣይ ብግብሪ ከኣ ከምኡ ነርኢ ኣለና። ክንተኣኻኸብ ከለናሲ እቲ ምትእምማን ካብ ምንታይ ድዩ ድመጽእ? ካብ ናይ ሓባር ኣረኣእያ። ካብ ምንታይ ድዩ ድመጽእ? ንነብስኻ ፍትሓዊ ብምዃን። ካብ ምንታይ ድዩ ድመጽእ? ሳልሳይ ማዕበል ብሓድሽ ንቕሎ ክንብል ከለና ካብ ነብስና ጀሚርና ሓድሽ ኣረኣእያ፣ ሓድሽ ሃገራዊ ዝምድና ክንገብር ክንፍትን እዩ። ንሱ እዩ። ሕጂ ብመሰረት እቲ ኣምራት ንሰዶ ብፈነዋታት ጌርና ክነብል ከለና ነተን ቀንዲ ዓቀብቲ ሃገር፣ ነተን ቀንዲ ኣሕበርቲ ህዝቢ ዝኾና እንታይ ማለት እዩ ብዙሕነት፣ ሓድነት ምስ ብዙሕነት እንታይ ማለት እዩ ስምረት? ስምረት ንስለ ስምረት ኢልካ ሓሙሽተ ውድባት ብሓደ ኮይንና እሞ ኸ ካብኡ ኸ? ስለዚ ሲ ንሕና ክንጠራነፍ ከለና ንኽንቃለስ እዩ። ካልእ ኣብቲ ናትኩም ማኒፌስቶ ዘንበብክዎ ኣቶ ኪዳነ ሰላማዊ ኣገባብ ቃልሲ ኢኹም ትኣምኑ። ያ፣ ጽቡቕ ኣለኺ። ህዝባዊ ናዕቢ ስትራቴጂ ናይ ዓወትና እዩ። እቲ ህዝቢ ኤርትራ ባዕሉ እንዳተሳተፈ ብዕግበቱ ሃገሩ ተደየዕርዩ እንድሕር ኤሊት ድሪቭን ኮይኑ እቲ ድመጽእ ለውጢ ብዕልዋ ድዩ ብጉጅለ ድዩ ብውዲት ገለ እንድሕር ኮይኑ እንደገና ከምቲ ናይ ሊብያ ከምቲ ናይ ኢትዮጵያ ከምተን ካልኦት ኩለን መሰተና ሃገርና ክንከውን ኢና። ብሓንቲ መንገዲኣ ውሕስነት ሰላምን ልምዓትን ናይ ኤርትራ ትረጋገጽ። እሱ ኸኣ እንታይ እዩ? ብዝተወደበ ተሳትፎ ናይ ህዝቢ። እዚ ገባብ እዚ ግዜ ድወስድ እዩ፣ ነታ ሃገር ንኽትጠፍእ ስቕ ኢልካ ምርኣይ እዩ ዝብሉ ኣለዉ። እንታይ ኢኻ መብርሂ ክትቦም ትደሊ? ዋ እሞ ህዝቢ ተደየድሒንዋ ደኣ ሓደ ጉጅለ ምስ ወያነ ኮይኑ ምስ ስዑድያ ኮይኑ ምስ ኣሜሪካ ኮይኑ ደኣ እሞኒ ፓላስ ሪቮሉሽን ይብሉ ከምታት እዩ ከምጻልና ዝኽእል ለውጢ። ዝኾነ ይኹን እቲ ንሕናሲ እቲ ኣገባብ ኣካይዳና እታ ህግደፍ ስኒ ኣብ ደገ ንሪኣ ኣለና። እቲ ኩሉ ኣካይዳሲ ኣብ ደገ ኣብቲ ወዳድባ ንርኢ ኣለና። ሕጂ ብሃታ ሃታ በቋራጭ ዝፍታሕ ሽግር የብልናን። እኹል ዓቕሚ ኣሎ ንህግደፍ ከልግስ ዝኽእል። እዚ ዓቕሚ እዚ ስለ ዘይወደብናዮ እዩ እቲ ሽግርና። እቲ ካልእ ናይ ኣቋራጭ መተካእታ፣ ሳንፉፍ መተካእታ ኣይሰርሕን እዩ። ተፈቲኑ ብካልእ ኣህዛብ ንውዱቕ ከ እንታልናዮ እንደገና ንደግሞ። ስለዚ ሃገር ትዓኑላ፣ ሃገር ትንህላላ ንቃላጥፍ ተኾይኑ ተቓላጢፍና ብመሰረት እቲ ሳልሳይ ማዕበል ንብሎ ዘለና ሃገርና ነድሕን ንጓየ። ነቲ ቁኑዕ እንታይ እዮም ድብሉ ብደይ ከይራ ኣብዛ ዓዲ ሾርት ወይ ኦር ፕሮፐር ወይ ይብሉ እንድሕር ርእኽዮ ኾን። እዚኣ እታ ዝዓበየት ፍልስፍና። ሕጂ በጋባብ ጌርና ነቲ ህዝቢ ዋና ሃገር ክኸውን እንተ ደየብቂዕናዮ ዳኒ በቋራጭ እንድሕር ሓደ ኤሊት መጺኡ እንተ ብውዲት እንተ ብገለ እንተ ብኣሜሪካ እንተ ብወያነ ተሓጊዙ ስልጣን ተሒዙ መሊሱ ከዓ ንሱ እንዳዓቀነ ክበና ማለት እዩ። እዚ ይኣኽለኩም መሰል፣ እዚ ከዓ ይኣኽለኩምን። መሊሱ ንሱ እኮ ከባእሰና እዩ። ሕጂ ብኢሳያስ ኣቢላ ዝተጠርነፈት እታ ምልካዊ ኣካይዳ ከም ዘይተዋፅኣና ንኩላህና ጠርኒፋትና። እንደ ሓደ ሓይሊ ብገለ በሲዑ እንድሕር መፂኡ ንኢሳያስ ክትክኦ እንድሕር ኮይኑ ግን ፍትሒ ሲ ዝወሃብ ኣይኮን፣ ተቓሊስካ ድመፅእ። ከምታ ናፅነትና ዝረኣኸ ዝተወደበ ቃልሲ ጌርና ኢና ኣምፂእናዮ እምበሪ ኣሜሪካ ኣይሃበትና፣ ሕቡራት መንግስታት ኣይሃበትና፣ ጎረባብትና ኣይሃቡና። ሕጂ ከዓ እታ ፍትሒ ከዓ ብዝያዳ ፍትሒ ባዕሉ እዩ ህዝቢ ዘረጋግፆ በሃልቲ ኢና። ድሓር ኩሉ ህዝቢ ኤርትራ ኣብ ሓደ ውድብ ኣብ ሓደ ኣገባብ ክኸውን ኣይኮነን። እኹል ንለውጢ ከጀምር ዝኽእል እኹል ተቃውሞ። ነዚ ከመይ ትውድቦ? ኣብኣ እያ ደላ እታ ምስጢር። ከመይ ንተኣማመን? ከመይ ንጠራነፍ? ነንበይንና ኮንና ከዓ ተቆራሪፅና ስለ ዘለና፣ ምክንያቱ ብዘየገድስ ንበይኑ ኮይኑ ሓደ መፍትሒ ከምፃልና ኣይክእልን። ብሓባር ድመፅእ መፍትሒ ብሓባር ክንዕቅቦ ንኽእል። ብጉጅለ ድመፅእ መፍትሒ ግን ብሓባር ክንዕቅቦ ኣይንኽእልን። ሕራይ ኣቶ ኪዳነ፣ እሞ ብዛዕባ እዚ ሳልሳይ ማዕበል መወዳእታ ዝረሳዕካዮ ነጥብታት እንተልዩ መጠቓለሊ ሓሳብ ከተቕርብ ዕድል ክበካ እየ። የቐንየልና ሓረጉ። እተይ ኣረጊት ኣገባባት ካልኣይ ማዕበል ዝበልናዮ ቀዳማይ ማዕበል ዝበልናዮ ብኣረጊት መንገዲ ናይ ኣወዳድባን ናይ ዝምድናን ዝመፅእ ለውጢ የለን። ሕጂ ከም ብሓድሽ ሃልና ዝሰርሕ ኣገባብ ቃልሲ ንከተል። ነፍሲ ወከፍ ውድብ ተመክርኡ ይምዘን። ነፍሲ ወከፍ ፖለቲካዊ ምትእኽኻብ ተመክርኡ ይምዘን። ተመክርኡ መዚኑ ከዓ ከመይ ገይሩ ሃገራዊ ምትእስሳር ንገብር ሓሲቡ ብኡ መሰረት ክቐርበና ንፅውዖ። የቐንየለይ። ኣነ እውን ደጊመ የመስግነካ ኣቶ ኪዳነ ሓጎስ ካብ ካናዳ። እዚ በጊስኩሞ ዘለኹም ሳልሳይ ማዕበል ዝብል ፖለቲካዊ ምንቅስቓስ ኣብ ምንታይ በፂሕኩም ኢልና ክንሓተኩም ኢና እሞ ብግብራዊ ስራሕ ወይ ብዝጭበጥ ምዕባለ ዳግም ክንራኸብ ተስፋ ገብር። የቐንየለይ፣ ክብረት ይሃበለይ። የቐንየልና ንዓኺ እውን ሓረጉ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ምስ ኣቶ ኪዳነ ሓጎስ ካብ ኦታዋ ካናዳ ዝገበርክዎ ብዛዕባ ሓድሽ ሳልሳይ ማዕበል ህዝባዊ ምንቅስቓስ ዝብል ማኒፌስቶ ኣብዚ ተወዲኡ ኣሎ። ዳግም ብኻልእ መደብ ክምለሰኩም እየ። ሰላም ቅነ።